ኣብ ኤርትራ ዝተፈጸመ ቅያጽ ወይ ኻዝውዳ ኣይኮነን ወደባዊት ከተማ ባጻሓራን ብምውጻእ በሪ ናጽነት ዘርሐወ ስርሒት ፈንቅል ድማ ናይ ዝኣብነት እዩ ብራዊ ኢዮቤልዩ ናይ ዝስርሒት ፈንቅል ዝተሰምየ ኤርትራዊ ቅያ ብድሙቕ ኣገባብ ንምጽምባል ምድላዋት ይግበር ኣሎ ፍሮይኑ ፍጹም ንዘዳለወቶ ጸብጻብ ገረ መስቀል ገረዝጌር ከቕርቦ እዩ ፈንቅል ጩራ ሙሉእ ብርሃን ኣብ ትሕቲ ዝበል ቴማ ብሩራዊ ኢዮቤልዩ ዝኽሪ ስርሒት ፈንቅል ንምጽምባል ሰፊሕ ምድለዋት ይካየድ ከም ዘሎን ኣብ ደረጃ ምጽፋፍ ከም ዝርከብን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጊዮርጊስ ሓቢራ ንማዕከናት ዜና ኤርትራ ብዝሃበቶ ጋዜጣዊ መግለጺ ወይዘሮ ጽጌረዳ ካርኒቫል ቁሸት ገድሊ ኮማውዳሳት ሰነዳዊ ፊልምን ጽሑፋትን ስፖርታውን ፍልጠት ጠቀስን ውድድራት ስእላዊ ምርኢት ትረኻን ምብጻሕ ናብ ቦታ ታሪኽን ዘጠቓልል መሰናድኦታት ክቐርብ ምዃኑ ገሊጻ እቲ ታሪኽ ንምንጽብራቕ ብጥበባዊ መልክዑ በቲ እንዳምሃርካ በቲ ብጥበብ መልክዕ እተቕርበሉ ኩነታት ንምፍጣር ብዓቢኡ ብባህላዊ ጉዳያት ህግደፍ ብዝተፈላለየ መደባት ማለት እዩ ብድራማ ብደርፊ ብካርኒቫል ብጽሑፍ ዶክመንታሪ ፊልም ብምድላው ኢታት ብምሉኡ ሒዞም ኣለዉ ባህላዊ ጉዳያት ህግደፍ እዚ ትልሙድ ክስራሓሉ ድጸንሐ እዩ ናይ ሚኒስትሪ ምክልኻል ብጎስጓስን ሓበሬታን ድማ ብዙሕ መደባት ኣለዎም ናይ ትረኻ መደባት ኣለዎም ሰማዕታት ናይ ምቕራብ ብስእሊ መደባት ኣለዎም ናይ ስፖርት መደባት ኣለዎም ናይ ማሕበራት ገድሊ ኣብ ዝወሪዶም ትዝታታቶም ዘርእሉን ዝዝክሩ ማለት ትዝኽርታት ዘንጸባርቑሉ ዝተፈላለየ መደባት ተዳልዮም ኣለዉ እቲ ጽምብል ኣብ ዝመጽወሕ ለካቲት ክካየድ ምዃኑን ልክዕ ዕለቱ ድማ ኣብ ቀረባ መጻኢ ብማዕከናት ዜና ከም ዝሕበርን ብተወሳኺ ኣብሪሃ ዓላማት ጽምብል ኪኖ ድግስን ደስደስን ነዝሎምን ነስተማቕሮ ዘለና ሰላምን ቅሳነትን ክውን ንምግባር ንዝተሓልፈ መስገደል ዝተፈጸመ ጅግንነትን ሓርበኝነትን ከምኡውን ዝተኸፍለ መስዋዕቲ ብምዝካር ነቲ ታሪኽ ቅያ ናብ ተካእቲ ወልድታት ንምስግጋር ምዃኑ ዝጠቐሰት ወይዘሮ ጽጌረዳ ጉዕዞ ልምዓት ኤርትራን መጻኢያን ንምጉላሕውን ከም ዝኾነ ኣረዲኣ ኣብ ኤርትራ ንዝተፈጸመ ቅያ ከተዘንቱ ቀሊል ኣይኮነን ዝበለት ወይዘሮ ጽጌረዳ እንተኾነ ግን ታሪኽ ውርሻ ወልድታት ስለ ዝኾነ ኣጋጣሚታት ተጠቒምካ ብዝተፈላለየ ጥበባዊ ስርሓት ንምትሕልላፍ ይስርሓሉ ከም ዘሎ ኣብዚ ጽምብል ብሩራዊ ኢዮቤልዩ ስርሒት ፈንቅል ድማ ዓብዪ ቦታ ተዋሂብዎ ከም ዘሎ ኣነጺራ ፈጻምን ወናንን ናይዚ ንጽምብሎ ስርሒት ህዝቢ ስለ ዝኾነ ንድምቀቱ ተዓጢቑ ምህላው ብምምልካት ድማ ነበርቲ ከተማ ባጽዕ ጥራይ ዘይኮኑ ነቲ ዞባ ዘቑመ 10 ንኡሳን ዞባታት እውን ንባህሊ መነባብሮን ኣመዝጊቦንኦ ዘለዋ ምዕባልን ዘንጸባርቕ ትሕዝቶ ከቕርባ ምዃነን ገሊጻ ህዝቢ ብግቡእ ነቲ ዘለዎ ታሪኽ ክፈልጦን ከስተማቕሮን ንዕኡ ጥራሕ ደይኮነን ነዚ ዝጸናሕናዮ ዓመታት ክርእን ከስተማቕርን መጻኢ እውን ክርእየሉ ዝኽእለሉ ኩነታት ክፍጠርን ዝተፈላለየ መደባት ተዳሊናሉ ኣለና ብዘይካዚ ብሙልአን 10 ንኡሳን ዞባታት ቅድሚ ሕጂ ተሳታፍነተን ብሙልአን ናይ መጻነየን ነይረን ግን 10 ንኡሳን ዞባታት ናይ ውሽጠን ጽባቐ ዘንጸባርቓሉ ኩነታት ንኽገብራ ባህለንን መነባብሮአንን ከምቲ ናብ ካሊእ ግዜ ዝግበር ኣብዚ ክሳተፋ መጻኢን እቲ ጽምብል ከዓ ብዝበለጸ መንገዲ ንኽስራሕ ብዝተፈላለየ መልክዕ ተዳሊናሉ ኣለና ማለት እዩ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ጊዮርጊስ ኣብ መወዳእታ ንኹሎምቶም ብግዜ ገንዘብን ፀዓትን ነዚ ጽምብል እዚ ንምድማቕ ዝዓዩ ዘለዉ ድሕሪ ምምስጋን ኣብ ውሽጥን ወፃእን ዝነብር ስራሕ ቅያ ህዝቢ ኤርትራ ነቲ ጽምብል ብኣካል ይኹን ብመንገዲ ማዕከናት ዜና ብኹርዓትን ሓበንን ክሳተፎ ተመንያ ኣብ 2014 ዝተረኣየ ናይ ስራሕ ውህደትን ውዳብን ኣብዚ ዓመዚ ብዝለዓለ ክቕጽል ዋና ኣካየዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ንጥፈታት ምምሕዳር ናይቲ ዞባ ብምግምጋም መደባት ስራሕ 2015 ንምግላጽ ብ12 ጥሪ ኣብ ከተማ ዓሰብ ኣብ ዝተቓንዐ ኣኼባ ዘኻኺሩ تجمجام استرايو دخامات تلاليوم بلوتون عوتن سراح نغمم بايتا زنصفه مخانو استقسه امباسادر محمد سعيد
ዝቀርቡ ሓሳባትን ርእቶታትን ኣብ ትግባር መደባት 2015 ሓገዝቲ ስለ ዝኾኑ ተሳተፍቲ ብዕቱብ ጠሚቶም ስታፊኦም ክዕዝዙ ተላብዩ ብሓለፍቲ ክፍልታት ናይቲ ዞባ ዝቐረበ ጸብጻብ ኣብ ዝተፈላለዩ ጽላታት ዝተሰላሰሉ መደባት ልምዓት ኣብ ህይወት ህዝቢ ልዑል ኣስተዋጽኦ ከም ዝነበሮም ክጥቀስ እንከሎ ገፈፍቲ ዓሳ ንጸጋታት ባሕሪ ብግቡእ ብምምዝማዝ ኣብ ምርግጋጽ ውሕስነት መግቢ ኣበርክቶ ንኽገብሩ ብዝተገብረሎም ደገፍን ናይ ስልጠና መደባትን 48 ቶን ጥሉል ዓሳን ልዕሊ 1053 ኩንታል ድማ ንቑፅ ዓሳ ከም እተገፈ በሪሁ ሳላ ዝተኻየደ ኣድማዒ ጥዕናዊ ጎስጓሳት ኣብ ትካላት ጥዕና ናይ ዝሓርሳ ነፍሰ ጾራት ቁፅሪ ዕቤት ከም ዝረአየ ተጠቃምነት ዓይኒ ምድሪ ዘዘውትራ ዓድታት 132 ከም ዝበፅሓ ኣገልግሎት ክታበት ድማ ኣብ ትካላት ጥዕና ጥራይ ከይተሓፅረ ናብ 126 ነቑጣታት ከም ሰፍሐን ጥዕና ዜጋታት ኣብ ምውሓስ ጽቡቕ ውፅኢት ከም እተረኽቦን እውን ብሰፊሑ ተገሊጹ ኣብ መዳይ ትምህርቲ ድማ 3 ሓደስቲ ኣብያተ ትምህርቲ ኣገልግሎት ብምጅማረን ቁፅሪ ትካላት ትምህርቲ ኣብቲ ዞባ ናብ 77 እኳ እንተዓበየ ተሳታፍነትን ተገዳስነትን ተምሃሮ ኣብ ትምህርቲ ግን ምስ ዝተገብረ ወፍሪ ብምንጻር ጌና ሓያል ጻዕሪ ዘድልዮ ከም ዝኾነ ኣብቲ ዝቐረበ ጸብጻብ ተነጺሩ ብዘይካዚ ሕርሻዊ ስራሓት ንምስፋሕ ብዝተሳለጠ ዕማም 205 ሄክታር ከም እተሓርሰ ክፍለጥ እንከሎ ኣብ ምርጋጽ ብቕዓት ትካላት ወሃብቲ ኣገልግሎት ዕቃበ ቅርስታትን ኣገዳስነቱን ምዝውታር ውሕሉል ኣጠቓቕማ ማይ ከምኡውን ኣብ ንግዳዊ ስራሓትን ሕጋጋቱን ዘተኮረ ሰፋሕቲ ኣስተምህሮታት ከም ዝተዋህበ ብተሳትፎ ህዝብን ህዝባዊ ሰራዊትን ድማ ኣብ ምስራሕ ጽርግያ ምስራሕ ምእለይ ወሓይዝን ራህያታትን ዝናኣዝ ስራሕ ከም እተሳለጠ ተገምጊሙ ኣብ መወዳእታ ተሳተፍቲ መደባት ናይ ዝዓመት እዚ ንምዕዋት ብዝለዓለ ውህደት ክሰርሑ ምዃኖም ብምርግጋጽ ጽገና ኣብያተ ትምህርቲ ክቀላጠፍ ኣብ ምጅማር ትምህርቲ ዝርአ ምድንጓያት ንምፍታሕ ድማ ብዕቱብ ክስራሕ ተላብዮም ኣብ ዶብዓት ንኡስ ዞባ ሓጋዝ ዝተዋደደ ዘመናዊ ፕሮጀክት ማይ ኣገልግሎት ከም ዝጀመረ ወኪል ኤሪና ሓቢሩ እቲ ፕሮጀክት መመንጨዊ ፀሓያዊ ፀዓት ካብ ዒላ ክሳብ ዓዲ ዝኣቱ ኣብ 600 ሜትሮ ዝተዘርግሐ ሻምብቆታት መዕደሊት ማይ ነቑጣን 154 ፊስቶ ዝሕዝ ባስካን ዘጠቓለለ እዩ ነቲ ፕሮጀክት ክከታተሉ ዝጸንሑ ኣባ ዘርአ ገርጊስ ሃይለ ንኤሪና ብዝሃብዎ ሓበሬታ ነቲ ዘመናዊ ፕሮጀክት ኣብ ምህናጽ መዓልታዊ ልዕሊ 50 ጉልበት ሰብ ብድሌትን ልዑል ወንን ከም እተሳተፉ ብምግላጽ ነበርቲ ውሕሉልን ቆጣብን ኣጠቓቕማይ ከዘውትሩ ኣዘኻኺሮም እታ ቀዲማ ምንጭ ማይ ዝነበረት ብናይ ኢድ ፖምፓ ትሰርሕ ዒላ ነቲ ኣብቲ ከባቢ ዝርከብ ህዝቢ ኣኻሊት ስለ ዘይነበረት ጸገማት ከጋጥሙ መጽንሑ ጠቒሶም እቲ ዝተዋደደ ዘመናዊ ፕሮጀክት ነዚ ንምቅላል ዝዓለመ ከም ዝኾነ ኣነጺሮም ነበርቲ ኣብ ዝሃብዎ ርእቶ መንግስቲ ሽግር ስተማይ ንምፍታሕ ዝንዘካይዶ ዘሎ ጻዕሪ ብምምስጋን ኣብ ማእከል ዓዶም ዝረኸብዎ ምንጪ ጽሬቱ ዝተሓለወ ማይ ንምዕቃብ ዘለዎም ድልውነት ኣረጋጊጾም እዚ ዘመናዊ ፕሮጀክት ማይ ንዓድታት ዶብዓት ሰቋር ጢሉ ላቕለኹን ገለ ክፋል ኣሸራን ኣገልግሎት ክህብ ምዃኑ እቲ ዝረኸብናዮ ሓበሬታ የመልክት መነባብሮኦም ንምምሕያሽ ብህዝብን መንግስትን ዝግበረሎም ዘሎ ሓልዮትን ደገፈን ኣብ ህይወቶም መሰረታዊ ለውጢ የምጻሎም ከም ዘሎ ኣብ ንኡስ ዞባ ኣስማጥ ዝርከቡ ስንኩላን ምስ ኣመሓዳሪ ናይቲ ንኡስ ዞባ ኣቶ ኣቦከር መሓመድ ጅማዕ ኣብ ዝተገብረ ርክብ ሓቢሮም ኣቶ ኣቦከር ኣብ ዝሃቦ ቃል ህዝቢ እቲ ንኡስ ዞባ ምእንቲ ሓርነትን ልኡላውነትን ሃገር ኣካሎም ንዝጎደለ ዜጋታት ኣብ ምሕብሓብን መሰላቶም ኣብ ምሕላውን ቀዳምነት ሰሪዑ ብዕቱብ ክሰርሕ ምዃኑ ገሊጹ ንሓርበኛታት ስንኩላን ደገፍ ምግባርን ምትባዕን ሓላፍነት ናይ ኩሉ ኣካል ሕብረተሰብ ምዃኑ ዝሓበረ ኣቶ ኣቦከር ኣብቲ ንኡስ ዞባ ዘሎ ዕድላት ብቐዳምነት ንዕኦም ዝተሓዘ ከም ዝኾነ ኣብ ርእስቲ መንግስቲ ዝገብረሎም ዘሎ ሓገዝ ድማ ኩሉ ዜጋ እጃሙ ኸበርክት ብምዝኽኻር ዕድመ እናደፍኡ ይመፁ ስለ ዘለዉ ዝምልከቶ ኣካል ታሪኾምን ኣበርክቶኦምን ዝስንደሉ ባይታ ከጣጥሓ ዘኻኺሩ ሓላፊ ውዳበን ምዝገባን ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ዓንሰባ ኣቶ ወልደዝጊ ቴድሮስ ብወገኑ መንግስቲ ስንኩላን ንምሕብሓብ ሓያል ጻዕሪ የካይድ ከም ዘሎ እንተኾነ ግን ንጉዳዮም ናብኮም ብምውራድ ዝያዳ ተጠቀምቲ ንምግባሮም
يسرع مهلاو بمحبار أبالات تخفيتو نزلو ناي نقص لقاح مدب بقبو كتقومو لتصويعو تساتفتي موداتا بحبرة سبوم أماميقوم ينبرو سلزلو حبن كم سموعم تغيسهم ولد نايتي زوهابهم زلو لقاح داقم قمت كقبرولو أبز حلف عامتات بتكال حبستي استطايسو سنكولان دما روي لوتي يوم تسوسل زلو تمساسا لعدل كفتر اللهم تلابيهم قديم تقدلاي بريغادر جنرال قبرهيوت زميكال ودليكه بهندبتا وحمام بعصرتو ستري أما بالحمسان شعتن عامت عدمي وتسويو أب شعن شعت 273 أب مسارع حزبوا حيلتات حارنة إرتراز تتصنبره بريغادر جنرال قبرهيوت زميكال ودليكه كساب علتنا تصنت كافرة تواقعي كساب بدرجة مأكلنا كفلة سراويت دحرنا تصنت دما بدرجة أزازي كفلة سراويتن إزي هزباو سراويتن لولاونت هاجر أبو حسن مدبات هاجراوي لمعات أب معواتن بأبنت زتقالسن زكالسن بالعول هاجراوي فقرن بتو فاينتن زقلقلن حربنيايو سو بريغادير جنرال قبرهيوت زميكال ودليكه بعال حدارن أبو سلسة ولدنيو منستر مكلخال بمسواتي قديم قادلاي بريغادير جنرال قبرهيوت زميكال ودليكه زتسمعو مرير حزن الناقلسة نسدرا بيتون فتوتون صنعات يهابكم دحر مبال سنسرعات قبرو بمعكنا زينا كحبر مخانو أفليت اللون زور قبصي كلتشحن عصرتو حمشتن تمالي بناي جيزة وددر فليم الله سلسة إرتراويان تقدادم تزحقوفت كلب MTN دما أب زور فرنسا كلتشحن عصرتو حمشتن كتساتف مغانا تفليتو أماني لازار صبصاب اللو زور قبصي كلتشحن عصرت حمشتن تمالي بناي جيزة وددر أب كتما هورغادا تخفيتو هاقراويت قانتا إرترا بأسلطاني سامسون سلومون تمريحا شدوشة تقدادم تحقيفا نابزو وددر أمريحا مهلاواز فلت كوينو أبزي ناي مخفت وددر بتقدادا ماي إريتل يوناس تخستم بالعسر سلسة درجة حزام نزي شمونتا كيلومتر شفن وددر روانداوي تقدادا ماي فالنس ندياسينغا بعسر تدقن 40 شوعاتن كاليتن كعوتلن كولوس بأنياوي تقدادا ماي فرانسيسكو مانسيبو دما كال أي درجة حزوم إرتراوي يوناس تخست ساسان شوعاتن كاليتا دحيرو مبل عسر تسلسة ترتا كحسكالو مليون أماني إلن محاري تسفاتينن تمراريحهم 40 كلتن كاليتا دحيروم مبل عسر تشدشتن عسر تشوعاتن ترتاحيزوم ميرون أبراهام مبل عسران ميكيل هابتون مبل عسران 4 داويت هايلدما مبل عسران 9 درجة بمحاز وددروم فتسيموم كابزيناتات قرد مشلتا كي وصانان كلنا دوب افريقاويت كلب MTN كوبيكا ابز عمت اب تور دي فرانس نكتساتف باكايت توددر كم استمرصت دحر مغلاصو اهغور افريقا ناي فلما غانتا ابزي لعل 100 عمت زوصره زعبي فصامي قرد مشلتا كتساتف يام سلسته إرتراوين تقرادم تحقيفات ركب كلب MTN اب ورحنا حسن زنجت تور دي فرانس كاب حج جميرا كدالو لمخانا دايركتور تا غانتا نتزينا مئمان كم سانو ابز غلصلو اغاطام غليصوم إرتراوين تقرادمتي دانيال تخلايمانوت هاوي قدوسنات نائل برهانن كابز ورح جميروم مزاغانتا ابستفرالي عينتات وددر دحر مسطاف ابت اوان نزهلوم بقعات اب قمت بمئتاو نابزو وددر كاتو سفيح تخولو كهلوم يوم كلب MTN نابزي وددر كتاتولو زخ على مخنيات شمونتا سومياتن عبيتن تقرادمتي كاب عبيت غانتا دحر مفرامايوم كلب MTN اب 2014 اب فولتا اسبانيا تساتيفا زمزغبتو بلوص وصيت نبزحات وغنات سحيبي صنيحوم اب توددر كلهم تساتفو تقرادمتا دانيالن مرهاون زركبوم نتوددر زازمون كلو تاغانتا ابوخري ناي جراند تور اغرا مبل 10 تخلت ترتا بمحاز نعبيتي 10